إذا ناي سلام زنبرت الأول شعائم كم سبب وصي سلامتا عند حر نحنا أمورنا خال أنت مش هلك حما نقدر أنت الناس حما نقدر قبل سلامتا كار لا أنا ممكن عن سبورتية اللي عن حزبنا يتصنت زل حزبنا ويدلنا من سيتفو زل لك عمنا ويدلنا نحنا زيد لنا رخ نقدرك بأورا جاري تعرف تردي خاني نحدنا زبأسنا زقاجونا إزي زيد لنا كذا نقعنا زلي لا يلي نمبر كم حزب دعمو جعلنا من حزب عندك أنا ترى سبوكيركا ونركا نحنا سي هو قاعدة إنياتات نيرو أين ورنا يبلنا نيرم قاعدة إنياتات تلازي وات يوم كي أبغى نحس منطقة طويلة مرة يتي سبورتي تنتنا يب سبورتي يوم جنوا بوشتي إريتراو بسان كذي والكمال آخر سرعات سبورتنا إريترا خمس موتة يفولتن ديم هو أنت قلنا من حزب إريترا ده ينقعوا هو تقولنا زين قعوه تقولنا زين قعوه حجي نتسخا كحال مسيلك منقوري خا برادر اوكي كم زين ديوم كلامله نحن تتعرفت سبات من دقيفهم تتعرف سبكو احنا عين دقفونا سلازي كحال مسيلك منقوري تخون اوكي كم زيوم هو نيروم متيوم وتيوم كا هادي زي يكون ستل أخوته وهيبهم زوجوا سبات كم مخانم أنا ميت خراج أسألكم دخل أساسي كنا يتسرعتهم بعرزك ولا حدا تعريفه زي فعلوا دقفتنا تاعتهم كينهم يزاروا مالتي إذا كان لها ما أنا تم صعبتنا تاعتهم قدو خاب تيم تنتنا قبر زوعلو مالتي خم بعرزاتي صنعي جخ كلا خلولهم قلملتات صنعي አይደነው ማዓሱ ክርዶም መርዳ ዛቤና ማለት እዩ ኦኬ ዳሃን ብዝኾነ ብራዘር ሕጃት ይሃ ዘለካ ቀፅል እንታይ ክትብሎም ክኽእል እንታይ ርእይት ኣለካ ኦኬ ታንክ ዩ ዘማቴ ኣነ ንዘም ሰባት ዲያምሲ ህዝቢ ኤርትራስ ኣብ ፀሊም ምሻላ ኣብ ፀሊም ክፅሕፎም እየ ዝደሊ ማስ ስም ናይ እዚኦም ሲ ናይ ብሓቂ ዝሓሙቕ እዮም እዚኦም ዚ ኣብ ደገ ወፂኦም ልሳን ተዋሂብዎም ህዝቢ ዝፈልጦም በዓል ዝኽብሪ ኣብሲ أب ناي سبورت خاكرة ميتين تنير حكينا أبنا إيرترا مالتي زمان يروكا بيوتيوب بزياد فرطة بإيرترا يفلطني حجز كم أنا حاسوت هزبوم تبتاتينو هزبوم سهران دامت هزبوم كل مكان دار خبس نينيت علمي مودي نزمن قص زساسيو حجز سبورت سوكي سبورتو سي نب حدا ما أذن زمس أكايو سيرو سبسي سمعي تفتر له حكي جاكبت سمعي سبورتي سمعتي بكايو جن سيرو حسب تخوينس نايزيم أنا بونت خبز صلهم زم سواتيم سبك صلى إذا لني أبي هو تيم سبك صلى يفعلني جن نايب حقي سحمق سباتيم زيهم كبر أبس بين دي قريت الله يكون أبس بيني اللي مثلاً تيجي تجاجي مالتي أبس بيني وين قاسي ولا تبلوس ما أذن زلوا قال ما لا تقول الله يتي هاجر كاخد بالكلخة هاجر يكتب بالكلخة هو دكت هاجر يوم كابز هاجر وز أي زلوا حزب خاص سبورت خسمع له اليوم قل ما أذن الله زيوم سي صلات حزبيهم زيوم سي صلات نفسهم من صلات حزبيهم زي صقم زي كحلفي وي زي شجر زي كحلفي خوغخيو ግን ጽቡቕ ታሪክ ተዘርሑ ተጸግመውን ይኽእል ግን ኣነ ብሓቂ ሕማቃት ኢለ ዝኣምን ማለት እውነት ሰብ ፀሊእ ይፈልጥኒ ግን ብጣዕሚ እዚኦም ክልቲኦም ሕማቃት እዮም ሰብሲ ካብታ ሰብ ዝኾነላ መስመር ይወፅእ እንድሕር ኣለኽ ገይጋ እዩ ንመን እዮም ክምህርዎ እዚኦም ሕጂ ስፖርቲ ልሳን ሃልይዎም ጋዜጠኛ ከም ጋዜጠኛ ሓሳቡ እኮ የለን ሓቀኛ ተፈጥሮ ልሳን ሓቢኡ ሲሉ ዝትንትን እዚኦም ኣነ ብሓቂ ዝሓሙቕ ኢለ ዝኣምኑ ምክንያቱ سبورتي بعد زي هبن زي كلامي يقبروا نيروني زيناي عقبت دانيال يبلل نيروسي انت يزارب نيرو بقى خنزارب ندل بزح نير جن بقى دحاني ترفني كل صقامات اندار ايو كل مسترات فلطو بجود هزاري بيفلطن كبرا حجي انتايو نحواتو بحجز مصو ولدو بحجز مصو رأزلو محواتو لك زي زارب نحردا خوينس انا غازيطኛ ክብሎ ኣይከደኒ ሕጂሲ ይፈልጥ እዮም ናይት መንግስቲ ኣሳሰይቲ ኮይኖም እየ ዝኣምን እዚ ጋር ፀገም የብሉንቲ ኩሉ ትሽግር እንዳመጽ ኸይድ እዩ ሎሚ ሳላት ኩሉ ጋዜጠኛ ኮይኑ ይመቸ ኩሉ ማለሲ ፀገም የብሉ ግን ኣነ ሕማቃት እየ ዝኣምኖም ነቲ ጽቡቕ ዕድሎ ማሲ ከምዚ ዩቱቦም ወይ ጽቡቕሲ ሰነድ እዩ ጽባሕ ንጓሓት ዝመጽእ ወለዶት ሰነደም ክረኽበ እዩ እጂ ምሰባት ቆመ ይኽእሉ እዮም ምሰባት ክምጉተ ይኽእሉ እዮም ሰነድ ኣለዎም
ሰነዶም ከዓ ቀንዕና ዘለዎ ንዝመፅ ወለዶ ተዝኸውን ነይሩ ፅቡቅ ኩሉ ሰነዶም ሕማቕ እዩ ዓፎም መሪኦምን ክዛረብሉ ዘይኽእሉ እዩ ዝኣምን እስስ ተንከብካያን ባሕልኩም ያው ፅቡቅ ማሰ ፅቡቅ እንተዝገብሩ ደስ ምበለካ እስኪ ፅናሕ እሞ ነጋሳ ሓወይ ፅቡቅ ዘረባ እንዳትዛረብ ፀኒሕካ ብራዘረይ ግን ኣብዚ ብዙሓት ሰባት ይከላኸልሎም ኣለዉ ንሕና ዲና ንጋገዝ ዘለና ወላ እንታይ እዮም ዝኾኑ ዘለዉ ማለት ትጠፉ ኣለዎም ትፀንቱ ኣለዎም የሕዋትኩም ሰብ ፈቐዶ ሊብያ ነፈቐዶ ማዓስከር እንዳሞት እንከለዉ እዚኦም ብዛዕባ ኩዕሶ እግሪ ክትንትን እንከለዉ ፅቡቅ ኣይኮነ ኢና ንብል ዘለና ብዛዕባ ህዝቦም ኣርሰናል ያ ትቐርቦም ህዝቢ ኤርትራ ኣርሰናል ያ ትቐርቦም ህዝቢ ኤርትራ ማንቸስተር ያ ትቐርቦም ህዝቢ ኤርትራ አንተም ሰባት ሕሳቡም ከም ሕዝቢ ኩዕሶ ኢለኩም ከዘናጋዕካ ይኽእል እዩ መን ይኽን ዝቐርበካ ህዝቢ ኤርትራ ዝቐርበና ኣርሰናል ዓይነት ያ ትቐርበና ህዝቢ ኤርትራ እዩ ዝቐርበኒ ማይ ስኢኑ መብራህቲ ስኢኑ መግቢ ስኢኑ ኣካላቱ ሎሚሱ ብጥሜት ባነ ስኢኑ ዘሎ ህዝብስ ብዛዕባ ኣርሰናል ትነግሮ እንታይ ክትገብረሉ ኣርሰናል እንታይ ክትገብረሉ ማይ ድያ ክትኮኖ ኤሌክትሪክ ድያ ክትኮኖ ዩኒቨርሲቲ ድያ ክትኮኖ ኮሌጅ ድያ ክትኮኖ እንታይ ክትኮነሉ ኣርሰናል እንታይ ክትገብረሉ ኣማ ኢሳቅ ዶ ወዲ ኢሳቅሲ እንታይ ክትገብረሉ ንህዝቢ ኤርትራ እዞም ሰባት እዚኣቶም ንድኻ ይሕግዙ ኣፍ ንዘይብሉ ኣፍ ይኾኑ ንውፅእ ይውፅእ ኣሎ ይብሉ እዚ እንዳቅረቡ ስፖርት ይቀርቡ እንተኮይኖም ኣገናዕ ንብሎ ንሕግዞም ካብዚ ሓለፈ ግንስ ድምፂ ኣርሰናል ኣስሚዖሞ ኣርሰናል ተደግፋ ኢኻ ምንታይ ተደግፋ ስለ ዘስምዑኻስ ብዛዕባ ሳካ ነጊሮምካ ብዛዕባ ኦዲጋር ነጊሮምካስ አንቱም ሰባት ማይ ዝሰኣነ ህዝብኻ እናሃለወ መብራህቲ ዝሰኣነ ህዝብኻ እናሃለወ ጫማ ዝሰኣነ ህዝብኻ እናሃለወ እግሪ ዘይብሉ ህዝብኻ መልሓስ ዘይብሉ ህዝብኻ እንዳሃለወስ ብዛዕባ ኣርሰናል ተስምዑ እንታይ ክትገብረሉ ኣርሰናል እንታይ ክትገብረሉ ኣርሰናል ኮሌጅ ድያ ክትኮኖ ዩኒቨርሲቲ ድያ ክትኮኖ ሶፍትዌር ድያ ክትኮኖ ኣነ ረካ ያሬድ ሓንቲ ነገር ከረዳእካ ሕጂ እንታይ ክብሉ ፀኒዑ እዚ ሓውና ማለት እዩ ፍናን ብታሕቲ ኮይኖም ይከላኸሉ እዚኣቶም ዳ ከላኸሉ እዮም ዕሱባት ባራዩ ናይቲ ስርዓት እዮም ገሊኣቶም ከዓ ልኡኻትናቶም እዮም ስለዚ ንስኻ ንዖም ኣይትገደሰሉ ሓደ ክንፈልጦ ዘለና እዚ ኣስመሮም ሃብተ ማርያም ዝበሃል ሰብኣይ ትፈልጦ ዶ እዚ ቀደም ኣብ ሜዳ ኤሪትራ ናይ ድምፂ ሓፋሽ ዝነበረ ንኣሽትኹም ሰባትኩም ከማን መደብ ሓንቲ መደብ ሰሪዑ ነይሩ ሓንቲ ኣደ ኣብ ከረን 4 ደቃ ዝተሰውአ ገዛ ሲኢናስ ሓደ ነጋሲ ዝበሃል ብሩኽ ከምዚ ሽመይ ዘለዎ ኣስርሒለይ ዝበለት ኣስመሮም ሃብተ ማርያም ተሶ ማርያም ዝበሃል ንሱ እዩ ነይሩ ኣብቲ ኮሚሽን ናይ ስፖርት ሓደ ከዓ ብላታ ዝበሃል ገለ ማለት እዩ እዚኣቶም ንበዓል ዳንኤል በዲሎሞም እዮም ንብዙሓት ስፖርተኛታት እዮም በዲሎም እዚኣቶም በዓል እዚ ዝብለኩም ዘሎ ሕጂ ንኣብነት እንድሕር ኢና ኣብ ስፖርት ኤሪትራ ብፍላይ ኣብ ብሽክሌታ እዚ መዋእል መሃንሾ ዝበሃል ኣብ ኣሜሪካ ዘሎ ንሱ እዩ ንቢንያም ዘምሃሮ ገለመለ ማለት እዩ መዋእል ሓንቲ መዓልቲ ንህግደፍ ፕሮፓጋንዳ ገይርሎም ኣይፈልጥን እዩ በሸኸማን ተቃወማ እዩ መዋእል ምክንያቱ እቲ ስፖርት ናይ ኤሪትራ ከም ዝቆተልዎ ስለ ዝፈልጥ ማለት እዩ በዓል ክብራ ዘ ኣማኑኤል ኣልኣዛር ገለመለ ከዓ ኣማኑኤል ኣልኣዛር ዜና ዝህብ ዝነበረ እዩ እዚ ክብራብ ከዓ ኣብቲ ናይ ስፖርት ዝነበረ እዩ ሕጂ እዚኦም ክልቲኦም ንከብዶም ዝነበሩ ጥሪት እዮም ከማ ጌርና ክንድምድማ ኣለና ንከብዶም ዝነበሩ በራዩ እዮም እዚኣቶም ገላዩ ናይቲ ስርዓት እዮም ሕጂ ንሕና ዓዶም ከባቢኦም ኣውራጆም ኣይኮነን ዘገድሰና ንሕና ዘገድሰና ስርዖም እቲኦም በራዩ ናይ ህግደፍ ከዓ ኣብዚኣ መፅኦም ንዓዓቶም ክከላኸልሎም ገለመለ እንድሕር ኢና ኣይንገረም ወላ ሓንቲ ወላ ንኢሳያስ ከማን ትኽክል ኣሎ ሕራይ እዚኣቶም ሲ ተንተንቲ ናይ ስፖርት እዮም ገለመለ ክብሉና እዮም ውልቀ መላኺ ኢሳያስ ኣፈወርቂ ተልና እዮም እንታይ ክብሉና እዮም እሱ ዳ ጅግና ኣንበሳ ናቕፋ ሃገር ዝመርሕ ዘሎ ሃገር ኣፅኒዑ ዝሓዘ ገለ እዮም ክብሉኻ ስለዚ እዚኦም ንሕና ክንግደሰሎም የብልና እዚኣቶም መርሓብ ነዚኣቶም ንሕና ክንግደሰሎም የብልና ንሕና ጥራይ እንታይ ኢና ክንገብር ዘለና ስራሕና ንስራሕ ሓንቲ መዓልትኻ እቲያ ንደልያ ዘለና ነገር ክትከውን እያ ኢለኩም ኣነ እመኑኒ ክትከውን እያ ክንሪኣ ዲና ኣይ ክንሪኣን ዲና እሱ ናይ እግዚኣብሔር ኣምላኽ ዕድመ እዩ ግን ተፈትሒ ክትመፅያ
እዞም ሕጂ ትሪእዎም ዘለኹም ከዓ ወላ ካብቲ ክብረ ኣብ ጀሚርካ ካብቲ ኣማኑኤል ጀሚርካውን ቀንዲ ልዕሌና ተቃወምቲ ኮይኖም ክቐርቡ ከም ምዃኖም ፅባሕ ንጎ ክትፈልጡ ኣለኩም ምክንያቱ እዞም ሰባት እዚኣቶም ጉቡዛት እዮም እዚኣቶም ሕብሪ ዝቀያይሩ ከም ነፋሒቶ ስለዚ እቲ ወሳኒ ነገር እንታይ እዩ ኣብ ጎኒ ውፅዕ ህዝቦም ክኾኑ ይግባእ ነይሩ ዶ እወ ክኾኑ ይግባእ ወላ ሓንቲ እዚኣቶም እኳ በቲ ስጋብ ሕጂ ስቲል ናው ኣብ ትሕቲ ኮሚሽን ናይ ስፖርቲ ዝበሃል ናይ ስፖርቲ ዘይኮነሲ ናይ ጥፋት ኣብ ኤርትራ ዘሎ ኣብ ትሕቲ እዮም ሕጂ እንታይ ክገብሩ እዮም ላዕልን ታሕትን ዝብሉ ዘለዉ ምስሊ ናይቲ ውልቀ መላኺ ምሕዳስ ኣብ ኤርትራ ሲ ፍሉይ ነገር ከም ዘሎ ኤርትራስ ኣብ መንእሰያት ከም ትሰርሕን ንመንእሰያት ከም ትሃንፅን ሙሉእ ባጀታ ኣብ መንእሰያት ከም ተጥፍእ ብቢንያም ግርማይ ጌርካ ብወዲ ሙሌ ኣብ ቻይና ከይዱ ዝተወዳደረ ቆልዓ እዚኦም ቆልዑ እዚኣቶም እዚኦም ቆልዑት እዚኣቶም እዞም መንእሰያት እዚኣቶም ሽሮን በርበረን ደፍዲፎም በሊዖም ሳላ ወለዶም ከዓ ብዓብዩ ከዓ ሳላ ዝጋብሔር ኣምላኽ ኣብ ደረጃ ዝበፂሖም ኣለዉ ኤርትራውያን ምዃኖም ይሕጉሰና ዶ እወ ይሕጉሰና በዚኦም ግን ፕሮፓጋንዳ ክስራሕ የብሉ ክብለኩም ጥራይ ይገባ ኦኬ ቴንክ ዩ ነጋሕውና ናይ ባሃቅ አንተ ወፅቦ ኦኬ ታብታብ እንዳገበርኩም የሕዋት ቶም ፍታሕቲ ዘለኹም ማለት እዩ ወይ ሓንሳእኹም ወይ ትኸዓፆ ታብታብ ተሓባበሩና ዝተሽዑ ክልዎም ከፍታኩም ገበሩ ኩልኹም ዋኒ ነጋሶ ኩልኹም ትህቦ ዘለኹም ርእቶ ድርዒ ንምሃብ እዩ ካልእ ኣይኮነን ድምፂ ወስኽ ብራዘረይ ድምፂ ትሒት ኣሎ ኣብቲ ትህቦ ፀናሕኻ ሲ ተወሳኺ ድርዒ ንምሃብ ሳፖርት ንምግባር ተዘይኮይኑ እምበር ከም ኣቐድም ኣቢሉ ሓንቲ ናይ ቸርች ፕሮፋይል ገይሩ ኣትዩ ዝነበረ ከምኡ ኣይኮነን ከምዚ ነጋሶ ዝብለካ ዝፀንሐ ንዑ ድርዒ ንምሃብን ተወሳኺ ሓበሬታ ንኻልእ ሓባ ዓድል ክመፅኒ ለጋጣሚ ትህብ እየ ትዛረብ ፈንሖ እዚኦም ሲ ኣብታ መወዳእታ ክወስኸላ ሲ ንሕና ወላ ሓንቲ ሰብ ኣይንፀልን ኣነ ሲ ብእውነት ይብለኩም ኣለኹ ሰብ ክፀልእ ኣይደልን ወላ ጋዜጠኛ ይኹን ዋላ ዝኾነ ማለት ሰብ ንክትፀልእ ብእውነት ፅቡቅ ኣይኮነን ታብታብ ግበሩ ይሕዋት ታብታብ ግበሩ 2,000 ክልዋሞ ክኸፍተኩም ኮሜንት ሓንሳ ከዓፆ ቀፅል ብራዘር እያ ሬታ መንገ ሕጂ ሰብ ክፀልእ ሲ ብዩቲብ ይስርሑ ዝኾነ ይስርሑ ዝኾነ ሰብ ክሰርሕ ክፀልእ እዚ ስዒብ እዩ ማለት ፅቡቅ ኣይኮነን ንሕና ዝብል ዘለና ንዕኦም ፅቡቅ ዘይኮነ ታሪክ ዝሰርሕዎ ዘለዉ ፅቡቅ ኣይኮነና ንብል ዘለና ዓዶም ብዘይገድስ ኣበይ ይወለዱ ኣስመራ ይወለዱ ጋሽባርካ ይወለዱ ሰንዓፈ ይወለዱ ድዋርዋ ይወለዱ ዓዲ ኋላ ይወለዱ ዳሴት ንሕና ወላ ሓንቲ ኣበይ ይወለዱ ብዘይገድስ ወላ ወደቦይን ደቀቦይን ወደደይን እንደሚኾኑ ኣይመ ገደፍኮምን ደቀቦይን ደቀደይን ምዃን ኣይኮነን ሕዋተይ ምዃንና ኣይኮነን እዞም ሰባት እዚኣቶም ብዙሕ ህዝቦም እንዳተወፅዕ እንዳሃለዎ ዘመሓላልፍዎ ዘለዉ ሓሶት ኢና ንብል ዘለና ህዝቢ ኤርትራ ሲ ከማና ከም ህዝቢ ከማና ዝተወፅዕ ኣሎ ሕጂ ንኣብነት ሲ ሕሰቡ እሞ ከም ህዝቢ እትዮም ወላ ኣስላም ክትሓስቡ ትኽእሉ እቶም ክርስቲያን እውን ክትሓስቡ ትኽእሉ ሲ ንኣብነት ኢና ንብለኩም ዘለና ንኣብነት ማለት እዩ ሕጂስ ኣብ ሃገርናስ ኣብዛ ሃገር እዚኣ ሲ ወዲ ሕምብርቲኦም 14 ዓመት ዝኣሰሩ ኣቦና እዮም ዘመሓላልፈሎም ጋዜጠኛ ሲኢኖም ዘመሓላልፈሎም ሰብ ሲኢኖም ሲ ኣብ ክንዲ ዓመቶም ረእይዎም መራሒ ሃይማኖቶም ተኣሲሮም ተሓልፎ ኣቦ እዮም ሕጂ ንዞም ኣቦ እዚኦም ጋዜጠኛ የኸስኡን ይግባእ ሓደ ጋዜጠኛ ኣትዩ መዓት መንእሰያት እውን ብሕማም ካንሰር ዝሞቱ ኣለዉ ሕማም ዝመቱ ኣሕዋትና ሕጂ እዚኦምስ ናይ በዓል ኣርሰናል መድሃኒት ክኾኖም ይኽእል እዚኦም ሲ ናይ ብሓቂ ዞም ጋዜጠኛታት እዚኣቶም ናይ ብሓቂ ክምለሱ እየ ዝደሊ ኣነ ክዝልፎም ወይ ገለ ኣይኮነን ክምለሱ ንሕና ይቕረታት ኢሎም ጌጋ ይርእዎ ኣለዉ እዚ ህዝቢ ኣብ ባሕሪ ይመውት ኣብ ገለ ይመውት ናይ ዳንያ ሓጎስ እንታይ ሓጎስ ገብረን ናይ ብንያም ሓጎስ እንታይ ክገብረለይ ንዓይ ሓወዩ ፅቡቕ ይዕጣዕወት ንዓይ ሓዘነይ ግን ኣብ ባሕሪ ዝመውት ዘሎ እዩ ሓዘነይ ንዓይ ሓዘነይ ግን ኣብ ሲና ዝተኣሰረ እዩ ንዓይ ሓዘነይን ኣብ ካምፒ ማይ የብሉ ማይ ፅምኢ
ትምህርቲ የብሉ ገለ ይብሉ ካርታ ዝብል ዘሎ ሓወይ ንዕኡ ዝድግፍ ናይ ቢንያም ፕሮፋይል ዝገብረሉ የብለይ ናይ ገለ እንታይ ቢንያም ፅቡቅ ኣነ ብዓወት ይሕጎስ ደስ ይብለኒ ውፅዕ እዩ ኩሉ ደስ ይብለኒ ግን ኣሕዋተይ ኣብ ልብያ ዝዕመጣ ዘለዋ ኣሕዋተይ እዚአን ይዕመጣ ዘለዋ ሓወይ ድምፂ ስኢኑ ዝሰምዖ ስኢኑ ዝባረር ዘሎ ዝሳቀ ዘሎ ሓወይ ናይ ቢንያም ዓወት እንታይ ክኾነኒ በረኸት ዲኮነኒ ኣይኮነን ንዓይ ኣቦታት ዝሳቀዩ ዘለዎም ኣቦታተይ ብሕማም ዝሳቀዩ ብእስር ቤት ዝሳቀዩ ብጥሜት ዝሳቀዩ ዘለዎም ኣቦታተይ ነዚኦም ጋዜጠኛ ተዝኸውን ነይሩ ኣነ ነዚኦም መሓልፍ ዝግባአኒ ከምዚ ኤርትራዊ ኣነ ብሓቂ ንኩሉ ክፀርፎ ፅቡቅ ኣይኮነን እምበር ከም ህዝብና ናይ መደምዘዝ መድሃኒት ዝወሰደ የለን ድምዙዝ ዝኾነ ህዝቢ ኣፍ የብሉ ዓይኒ የብሉ እዝኒ ዘይብሉ ህዝቢ ኣብ ዓለም ዝህዝቢ እዚ ድምዙዝ ህዝቢ ኣታ ከምዚ ህዝቢ እዚ ሳላ ኣቶም ሰባት ኣታ ብእውነት ስምካ ክትቅይር ይግድደካ ትዛረቦ ትግርኛ ክትቅይር ይግድደካ ከምዚ ህዝቢ እዚ ድምዙዝ የለን ዘን ኣሕዋትካ እዚአን ገዲፍካ ንብንያም ትድግፍ ዘን ኣሕዋትካ እዚአን ገዲፍካ ንዞም ጋዜጠኛታት ትድግፍ እዚ ህዝቢ እዚ ድምፂ ስኢኑ ሰብ ስኢኑ ሓው ስኢኑ እንዳሃለወስ ጋዜጠኛታትካ እንታይ ክትገብረልካ ናይ ኣርሰናል ነጊሩ ናይ ማንቸስተር ነጊሩ ናይ ቸልሲ ነጊሩ እንታይ ይኮነካ ኣቶም ሰባት ብምንታይ ኢኹም ተሓስቡ ኣነ ብጣዕሚ ዝገርመኒ ኣነ ናይ ህዝቢ ፀላእት የብለይ ዝሳቀ ዘሎ ህዝቢ ካስ ገዲፍካስ በቃ ብንያም ትግራዋይ እዩ ብንያም ኤርትራዊ ይኹን ገለ ይኹን ናይ ዓይነስ ኣይኮነን እዚ ዝሳቀ ዘሎ ህዝቢ ካ ኢኻ ስለዚ ዝሳቀ ዘሎ ህዝቢ ካ ትሓስብ ዓዶም ገለ እንታይ ኣነ ከምዚ ህዝብና ሓሳዊ ከምዚ ህዝብና ብእውነት ንህዝቢ ክፀርፍ ነውሩ እዩ እዚኦም ዲኦም መራሕትና እዚኦም ዲኦም ድምፂ ዘመሓላልፉ እዚኦም ዲኦም ጋዜጠኛት ተባሂሎም እዚ ህዝቢ እኮ ናይ ጋዜጠኛ ፍረ እኮ እዩ እዚ ህዝቢ እኮ ናይ መራሒ ሃገር ፍረ እኮ እዩ እዚ ህዝቢ እዚ እኮ ናይቶም ኣብ ላዕሊ ዘለዉ መራሕቲ ሃይማኖት ፍረ እኮ እዩ እዚ ህዝቢ እዚ እኮ ናይዞም ፖለቲከኛታት ፍረ እኮ እዩ ናይዚኦም ፍረ ርኢኹም መራሕቲ ሃይማኖት ይረኸብና ጋዜጠኛ ይረኸብና መራሕቲ ሃይማኖት ይረኸብና ርኢኹም ሰብሲኢና ከምዚ ህዝቢ እዚ ሓሳዊ ዝኾነ ህዝቢ ወላ ሓደ ሰሚዕኩም ለስ እየ ዝደላኣነ ኣነ ከምዚ ህዝቢ እዚ ኣቶም ሰባት መራሒ ሃይማኖት ተባሂሎም 17 ዓመት ሜቶም ልሳን ዘይኮን ጋዜጠኛት ናይ ጋዜጠኛ ትብልዎ እዞም ሓሰውቲ ንከብዶም ዝነብሩ ኣብ ነንጠንዮ ሰብሲኢነ ረዳእ ሲኢነ ሰብሲኢነ ኢሎም ተሳቂዮም ክመቱ ከለዉ ፀግዕ ዘይኮንካስ ነዚኦም ፀግዕ ትኸውን እንታይ ኢኻ ትበልዕ እንታይ ኢኻ ሰብ ዝበልዑ ደይኮንካ እኽሊ ትበልዕ ማይ ደይኮንካ ንሰቲ ማይ ሰቲኻ ምግቢ በሊዕኻስ ሰብ ዝሓስቡ ምሕሳብ ትስእን ኣነ ከምዚ ህዝቢ እዚ ነውራም ኣይረኣኹን ብእውነት ኣነ ከም ህዝብና ነውራም ኣይረኣኹን እዚ ህዝቢ እዚ ኣብ ደገ ኮይኑ ፍታሕ ምገበረኮ ኣነ ብእውነት ክዛረበሉ ይቀለኒ ናይዚ ህዝቢ እዚ ነውርነት ኣደን ብጣዕሚ ዝሓመቐ ህዝቢ እዩ ዘለና ብጣዕሚ ሕማቕ ህዝቢ ኦኬ ታንኪዩ ብራዘር ማለት ካብ ብዛዕባ ህዝቦም ኣርሰናልን ማንቸስተርን ዝዓርዮም በዓል ኣርሰናል ኦም ዝዕድሙ ማለት እዩ ናብቲ ናይ ቢንያም ግርማይ ዋላ ሓደ ማለት يعرفوني حنسا غزار كان ياريد حنسا نشي مدخلاتني ياريد بمنم تأمل زغون المسد يبقى كان زبير تعصرف تردي خان أبكال الحر زغون اسمعك ويكا صبغ حمالو دخون نقول صبغ يرالو تبتخون كات أنا زعبا زبي يرتراي تصرف أنا أنت برازر بزعبا زي مغزار بصنيعه انت خزيق لا نورا مزبو قبل كاتني انا كنت بني اسمع مسلم هو انا تزلقف ده انا رومان حزبي يتبرع ولا ما حسب ندرب ابي يدرب اسكي يا رب بعدين انا سميت اوصي سلي اوصي انت ملكتك كبزعبا ناي كبراب وي كبزعبا ناي مانيل ود سبيت اوصي انا سمعني قحفهم وعجنتاي مسلك فنان حوي حساو اندي زي حجي نيارد حزب صريف كابلو صنيو ازوم ابدغ زلو برايو لحزب ኤርትራ አይ ወክሎን يوم እዚኦም በራዩ ገላዩ ናይ ስርዓት ሲግደፍም ሓንቲ እንታይ ክብለካ ደል ያሬድ ሓወይ መስለካ በፍናን ቅድሚ ሕጂ ንሕና ተዛሪብናሉ ኢና ስርዓት ሲግደፍ ደቂ ኣንስትዮ ከም ዝሸይጥ ኤርትራውያን ደቂ ኣንስትዮ ጋና ህዝባዊ ግንባር ኣብ ሜዳን ከሎ ናብ ሱዳናውያን ናብ ካልእ ሸጠን ከም ዝነበረ ሙልኩዓት ደቂ ኣንስትዮ ገሊፅና ነርና ሕጂ ክንደይ ነገራት ወሪድና ማለት እዩ ሽዑ
حجيخا برهانة قبرتنسا زبهال سباي أب مساميل عكعكة حكينا غازيتينا ينو زغبرو قال متى قالو بوشت هاي بلنمو كسدلكات يا يوتيوب ابز اسمع يوم يخا اذا سباي تغادالايو تغادال ها تلكني تلكفر حسب مش هيك زارب هم فعدي على نازله انا نفنان دحان ودي انا قورت سلا زخونكي حجي فنان انتاي يزبل زلو سباي زي غازيتينا خوينو دحرنا صنت مرصات دقنستيو اريتراويان ناب رويال فاميلي ناب نكسنت ناي سعودي عرب تتمريصني خدانيرن نمنتاي لو مسحاتته على سيد عبد الله اي قد شكاني اي ملكتكاني كم زبلو مس دمصي اريترا زبل مساميل عكعكه انترفيو غيرلو هاي بلنمو كسدلكا اذا سرعات زي كسكندي ارمين كم مخانو مالتيو نحنا خمس غيرنا انا خنقالعم زلنا حجي انت عفروا انت نصرصروا قدي تابوم يخم قصلو الله انا ابشر برازر اوكي تزارب برازر حجينا بحر طب تحاورنا لك عبيد طب غبر بليس غلطة شحو خروا لحن اجنت على منزلك فانا حاونا ازم سبا زياتهم ጋዜጠኛታት እዮም ናይ ስፖርት እዮም ከዓ ሕጂ ጋዜጠኛት ከዓ እቲ ጆርናሊስት ዝበሃል ኣብ ክልተ እዩ ዝኽፈል እቲ ሓደ ናይ ፖለቲካ ትንተና ዝገብር ህፁፅ ዜናታት ኣብ ዓለም እንታይ ተፈጢሩ ዝገልፅ ገለመታት እዩ እቶም ናይ ስፖርት ከዓ ናይ ስፖርት ነገር ከዓ ኩሉ ነገር ዘመሓላልፉ ማለት ተረዲሃኒ ሕጂ እቲ እንታይ ዝበሃል ምክንያቱ እዞም ሰባት እዚኣቶም ንሳቶም ዝኣምንሉ ሓደ መትከል ክህልዎም ይኽእል እዩ አይደኖ ግደፍ ኮኑ ይሁሉ ወላ ካለ ውሽጥም ካለ ሁሉ ምክል እሱ ዘይገድስ ማለት ግን ኣብቲ ናይ ስፖርት ዝትንትንዎ ትንተና ግን ስፖርት ሓደ ኣካል ናይ ሕብረተሰብ እዩ ስፖርት ሁሉ ነገር ኣሎ ማለት እዩ ኣብ ህይወት ማለት እዚ እንታይ ናይ ፖለቲካ ጥራይ ዘይትንትኑ እንታይ ናይ ስፖርት ይባሃል ብዛዕባ ህዝቦም እንታይ ኮይኖም ዘይሓስቡ ኢና ንብል ዘለና ብራዘር እንታይ ኮይኖም ኣብ ህዝቦም ፀቂጦም ክዛረቡስ ዘይኽእሉ እንታይ ትዛረብ ዘለኻ ኣብዚ ሕጂ ሰዓት እኮ ብዛዕባ እዚ ህዝብና ዝፀንተ ዘሎ ካብ ረይሳ ካብ ሞት ኣይትስእን እምበር ካብ ሞት ተሲኦም ከማን ተዛረቡሎም ነሮም እቶም ናይ ቀደም ቦታትና ማለት እዩ እስካዕ ንላሃ ሕጂ እዚኦም ህይወት ከለዉ ካብ ብዛዕባ ኣርሰናል ዓዲ እንግሊዝ ዝዛረቡ ኣብቲ ርእስናትካ ፍናን ሓወይቲ ሓሳብ ከየጥፋእ እኳ እንከሎ እስከ ሕቶቱ ኢኻ እንታይ በሎ መስለካ ስለምንታይ ደኣ እሞ ሕራይ ተንተንቲ ናይ ስፖርትን እዮም ዘብሰባ እዚኣቶም ስፖርት ናይ ሃገርና ጨቋኒ ውልቀ መላኺ ኢሳያስ ኣፈወርቂ ወይ ስርዓት ህግደፍ ኣብ ኤሪትራ ከም ዝቆተሎ ኸ ብሰንኪ ስርዓት ስፖርት ናይ ሃገርና ክምዕብል ከም ዘይከኣለ ስለምንታይ ዘይትንትኑን ዘይገልፁን ኣብ ደገ ወፂኦም ምሳና ኮይኖም ዘይትንትኑ ንምንታይ ሓንሳብ መሆኑ ውድሽ ኣነ እቲ ናተይ ሓንሳብ ዝረኣያኒ የዛረብ እሱ እሳኻ በትረኣያካ ተብሎ ፀገም የብሉን እሱ ኣነ ከም ንዓይ ዝረኣያኒ የዛረበካ ዘለኹ ኣነ ክብራ ወይ ከዓ ኣማኒኤል ኣይኮንኩን أنا قلت أنا عايز رأيني حساب يزدرب مالتي جنت عايز بلوها أنا لما سباز ياتهم ناي سبورت جالس نهاتيهم إتي أو سبورت زجبر على ملو خا علم لخاوي داني بنتبع على فاوي جبر ينتركم الله تاب جبر أو ناي سبورت كل يوم كنتم تنزوا مالتي زياتهم بوليتيكا قال مثلا ناتهم ما يكون أنت ردهاني أنت إذا قلت تردهان هذه فاوي زيرو مانوس يكندي فلورز على لعلي مليون قلم كباب 18 مليون خونا له تردهاني فولورز مالتي السبزي انتي تقبر بزعبا سبورت تاع عالم دلو بزعبا فوتبولي بزعبا تفعل على نجر بقى ختنت نزول مالتي تاي يقبر بزعبا سبورت مالتي هداني اجي اتو سبورت قليل كخرا يبلون ناي تنتنا ناي سبورتنا قداسي واحد حجر ويك حد حبرتسم مالتي بزعبات قدم ناي هاجرنا سبورت خمعبل الله انت ودي يسمع عند حركونكا قدم ناي هاجرو سبورت حدا ناي سبورت تنتاني حدا ناي سبورت تقداسنت حزب ኤርትራ سبورت تقداسنت اندحر كلو خوينو قدم بزعبا هاجرو يزارب سبزي 18 يهالو ولا 100 مليون يهالو وداقيو بزعبا هاجرو قدم كزارب الله ناي هاجرو سبورتي كما يجريو معبلو كما انت خوينو زي معبل سبورتنا ኤርትራ كم معاس عامة مرتنا معاس عامة مرت سبورتنا ኤርትራ اندحري تمليسو سلامتا تمليسو قدم كخمي نيرو ازي كتنتن زلو ازي كمهرو زلو نتي ኤርትራ ومبر ناي مانشستر ناي ارسنال كوسو تنس كم انت قبرنا عناس كزي تاي قبرنا اسك حتى كا تاي احنا قابزين مارو انت اجازن هاجرات زي اتنسي
ناي سبورت كوميشن هاليون باجت سليعن اتي عقمتات ناي حزبن ويكا ناي من اسيات عقمن كولجات ناي سبورتي كفيتن امهيرن اسنيقن يعتيقن نابز درجه ابصحن على مريوم الله يشيطلو شمالو انت هاجر قلمله مالتي نهنا خسلمتاي خمو زي كون زي تنتنو ازي طفيو مالت كادي ازي شطارا يجي نركاني ازي متى له فاني متى له حجي عدل هابن المو يشت زارب حسابي حق تزارب مساخه اسئلك زيهم زروايت الزارب ردي كارو لمن انا عين وانا اخا وانا زي تزارب ناي نايكم برازر زي زارب صنع يجي ودي اوكي ثانك يو فاني دحان متكبر ود تعري لا ود صار زارب برازر حنسا صنع حنسا اوكي حنسا صنع زارب تزارب نسي بقوبو زي مثلاتي في سبا زياتو مثل كأسودي نتي كان ناس سبورتاو نتفتات كل زكاين بقوبو يوم حلال فلو سبورت حدا كان يحب تسوي ترداني سبورت هو بس كنا اخا بيا حنت حتى كان اخا ارسنال اللي ابيخا ولا سزبخا ابتنا حزب لي تزارو ذاتهم زعملو خالد متكل كلهم يخل ترداني لذي እዚኦም ሰባት ኣይኮነ ይብለካ ኣለኹ እዚ ሲ ቃለ መጠይቅ ይገብሩ ነይሮም ናይ ደርፊ ናይ ዝኾነ ቃለ መጠይቅ ይገብሩ ነይሮም ናይ በዓራሻት እንታይ ይገብሩ ነይሮም ናይ ኩሉ እንታይ ይገብሩ እዮም ያሬድ እንታ ሽሙ እንደበሉ ኢኻ ስለምንታይ ከናይ ሃገርና ስፖርት ብዛዕባ ናይ ሃገርና ስፖርት ዘይትንትኑን ስለምንታይ ናብ ድሕሪት ተመሊሱ ኢሎም ዘይትንትኑን ኢልካ ስካዕተቶ ኢኻ እስኪ እዚኣ ስካዕተቶ ዝወድ ካልእ ሙዳሓን ካብቲ ፖለቲካ ወፂናሲ حراي زم سوات بوليتيكينيات ايكونن ناي سبورت يومو ناي سبورت خا بتي ميوم بتي نعوم زغبوم بزعبا اريترا سلامنتايو سرعه هقدف نسبورت دوقيسو درجه سبورت اريترا بز بصحيلوم كه سلامتايم كزاربو زي كلو زياس كحتتوسكي تخال خاب كله وطينا مالك انت سمع عندك استحوي انا اززبنا خمس مرات انا نزهزبنا قبل كله زبدغن الحزبي ابي اسمر ازل حزبي تفتح زل حزبي نايبا حق نبرلي انا بؤنات يبلو نحزب يدلو كون حسابو مو حزبنا خم حساب وصي يبلو زلو زبدغن هل حزبي اذا سبات زياتهم سي اذا كل يفلطيو بنيام انتي رخيبو دانيال انتي يرخبو تاي وصعالو بخمه يتالل ولو كل يفلطيو بعد زي تقرادماي ناي غويا زنبره لوميس زلو بسمرها كل غنز كل يفلطيوم واتم سبات نسخاتهم كم انا سي كم سب مو سبسي تاي كحسب علو تاك زارب كله وسي أمره توهيبوي أبدأ جن يلهم سي سبورت ني حدا خفالي بمن سبسي أنتم سبات بمن تاين هذا حزب خنا ردو اسكن نادر زي بلا مكين هذا دايبا كتكيد دخل كتكيد يدخل سب كوين كاس حلنا لك هوا نخد زارب حلنا إذا لك تاي تبلا لك حلنا لك تاي سر حلنا لك اوكي يا رد حوي عنسا صنع باور تزارب حجي اسا ود انترير تزلخا ولا حدا بزح تيو حسابات كصبو يكونن زلو باور محلفو باور اوكي ثانك يو فاني حدا بزلو ريبورت كبر زبلالو موبايل لكوتو هو تاب وردك عبيت زي ما عطيهم زلو بليز تاب تحارب فاني استفل حسابي بلين كم زنا يبعل يارد كم زنا يبعل نغاسي كما عينت حسابي زلني نتي حسابك درعن مهاب انتي مشيلكا بدوفو دحان زون سبات اليوم بتا عيني استسددلو بتا عيني مويا غازيطنيا مالت قليل ነገር አይኮነን ጸሎትዮም በቲ عيني مويا خريه خلنا ካው ወጭን ወላ خالق خزاربو ولا انت زيبلنا نحلناهم توكيسهم ولا بزعبات يا بحجرنا زلو معباله ناي سبورت انت زلي حسوسون ጽቡቕ ነይሩ ንሶም እንታይ እዮም ዝገብሩ ዘለው መን ለው ጥምፀ መን ዓወት ዓምፀ መን አርሰናል ቻምፒዮን ተዓዊታ መን ላሊጋ መን ፕሪሚየር ሊግ መን ተዓዊታ አይተናቶም ምክንያቱ ሶም ንዕላማ እዮም ኣብኡ ዘለው ክንፈልጦ ዘለና ከምቲ ነጋሲ ክብለካ ፀንሐ ሓደ ኩሉ ዝተሰደደ ማለት ኩሉ ናብዚ ዝመፀ ዓዲ ገዲፉ ዝመፀ ከመና ከምቶም ንጹሃት ብጥኢት እናተሳሓትና ዝመፀና ስደትና ኮይኑ ስምዓና ነገር ኣሎ እዚ
حدا كل يكونن ጳጳሱ በሎ ስፖርተኛው በሎ ወታደሩ በሎ ኩሉ ነገር ካብታ ሃገር ዝወፅእ ምስቲ ስልያ ናይ ወፃኢ ኢድ ዘለዎ እዩ ምክንያቱ ጳጳስ ርእሱ ዝኸኣለ መስቀል ሒዙ ኣብዚ እንታይ ይጉስጉስ ኣሎ ንርኢ ኣለና ስለዚ እዞም ጋዜጠኛታት እዚኦም እውን ንኣብነት ብዛዕባ ምዕባለ ስፖርት ኣብ ሃገርና እንተርኣ ተንቲንካዮ ሕጂ ብዛዕባ ኣብዚ ሕጂ ዘለና ናይ ቢንያም ግርማይ ንኣብነት እንተርኣ ቢንያም ግርማይ ተዓዊቱ ስም ሃገርና ስለ ዘለዓለ ሓበን ጸለምቲ ንዘለዓለም ታሪክ ስነሰለና በዚ ንሕበን በዚ ንኮርዕ ቀኒና ኢና ንኩሉ ኤርትራዊ ሕጊስዎ እዩ እንተኾነ ግን ከም ጋዜጠኛ እዚኦም ክጠቕስዎ ዝግብኦም ጎን ጎን ከዓ ሞዮም ስለ ዝኾነ እንተደኣ ብሕልናኦም ዝነብሩ እንተደኣ ኮይኖም ብሓቂ ነቲ ስፖርት ፅቡቕ ነገር ናይ ኤርትራ ይደልዩ እንተደኣ ነይሮም ኣብዚ ክርስዕዎ ዘይግብኦም ነገር እንታይ ነይሮም መስለካ ዘረጋብር ዝበሃል ንህዝቢ ኤርትራ ወኪል ዝቀዳደም ዝነበረ ኣብ ኤርትራ ተጨዊ ተሓርዩ ምስቶም ኩሎም ኤርትራውያን ምስቶም ተኣሲሮም ተጨውዮም ዘሎ ኣበይ ኣለው ዘይንፈልጦም ኣካልናቶም ስለዚ ሰብዚ በዞም ስፖርተኛታት እዚኦም ክጥቀስ ዝግብኦ ቢንያም ተዳ ፀዊዕካ ዘረጋብር ኣበይ ኣለልካ ክጥቀስ ይከኣል ነይሩ ስለዚ እዞም ሰባት እዚኦም ከምኡ ይኮነን እንታይ እዩ ፀላእቲ እንታይ እዮም ዝገብሩልካ ፊት ንፊት ዝቃለሰካ ኣሎ ምስቲ ህዝቢ ተመሳሲሉ ከዓ ስምዒታትካ ኣንቢቡ ድሌታትካ ኣንቢሉ እንታይ እዩ ዝደሊ ናይ ምንታይ ዝምባለ እዩ ዘለዎ እቲ ህዝቢ እንታይ ተቐሪብካሉ እዩ ኢሎም ኳልኩሌት ገይሮም ከዓ ከም በዓል የማነ ማንኪ ኣብ ወፃኢ ዘሎ ህዝብና እንታይ እዩ ዝደሊ ተባሂሉ ከዓ ከምዚኦም ዝበሉ ሰባት እንተደኣ ሰዲድካሉ ብከምዚ ዓይነት እንተደኣ መፂኻዮ ክለምስ ይኽእል እዩ ናይ ከምዚ ክኸይድ ናይ ከምዚ ዓይነት ሞራል ናይ ቃልሲ መንፈስ ነቲ ናይ ቃልሲ ናይቲ ደንበ ፍትሒ ብከምዚ እንተደኣ መፂኻዮም ብከምዚ ክለምስ ይኽእል እዩ ናብኡ ክዛዝዩ ዝኽእል ኢሉ ኳልኩሌት ተገይሩ ዝመፀ እዩ ስለዚ ቀሊል ኣይኮነን ምክንያቱ ኣብ ዝተሓፀረ ናይ ምዝራብ ናፅነት እዮም ዘለዎም ዞም ሰባት እዚኦም ከም ዝብለካ ፀንሑ ቢንያም ተደኣ ኢልካ ዘረጋብር ኣበይ ኣሎ ክበሃል እዩ ዝግብኦ ነይሩ በዞም ጋዜጠኛታት ስለዚ ኩሉ ካብ ሞዮ ወፂኡ ኩሉ ካብ ሕልንኦ ከብሊሉ ኣብዚ ሰዓት እዚ ብዛዕባ ናይ ኣርሴናል ሰዓረት ገለመታት ዘይኮነ እዞም ሰባት እዚኦም ሓቀኛታት ከማና ስደተኛ ነይሮም ተዝኾኑ ሓዎም ሓፍቶም ወዲ ገዛውቶም መታዓቢቶም ንኩሉ ዘጠቃለለ ኤርትራዊ ኣብ ዝተፈላለየ ይጥሕል ይጭወ ኣደዳ ናይ ኩናት ይኸውን ብዛዕባ እዚ ክዛረቡ ይግብኦም ነይሮም ስለዚ ኩሎም ክልተ ነገር ኣለዎም ሓደ ምስቲ ስርዓት ኢድ ጓንትን ኮይኖም ተልእኾም ይፍፅሙሎ ካልኣይ ድማ በቃ ሕልንኦም ሸይጦም ብከብዶም ዝሓብሱ ይእዱግ ማለት እዩ ዘን ክልተ ነገር ማለት እዩ ስለዚ ኣብ ኣኸላ ከስኩስካ ኣብ ኡጋንዳ ሲ ሰለስተ ግዜ ሃዲሞም እዮም ሰለስተ ግዜ ሃዲሞም ከይዶም እዮም ተፃወቲ ኩዕሶ ሓቀይ ሓንቲ ግዜ ኣብ ነብሮይ ቆልዑ ከይዶም 2010 ክልተ ግዜ ደም ኣብ ኡጋንዳ ሃዲሞም ኣብ ሞሮኮ ሃዲሞም እንታይ ኮይኖም ሃዲሞም ኢሎምስ ክሓቶ ይክእሉን እንታይ ኮይኖም ይሃድሙ ኣለዉ እንታይ ኮይኖም ዞም ሰባት እዚኦም ቶምሲ ኣብ ካሊእ ኮይኖም ዕቑባ ይሓቶ ኣለዉ ምስ ክዛረበ ይክእሉን እዚ ኣማኑኤል ሲ ኣብ ኡጋንዳ ኣብ ከናዳ ኣብ ኡጋንዳ ኣብቲ ናቶም ስፖርቲ ኤርትራ ኣብ መወዳእታ ፋይናል ክትበፅሕ ካላ ፋይናል ኣይተዓወቱን እዞም ሰባት ሃዲሞም ኮይዶም ኩሎም ብዛዕባ እዚኦም ምስ ክዛረበ ይክእልን እንታይ ኮይኖም ሃዲሞም እንታይ ኮይኖም ወፂኦም እንታይ ኮይኖም ነቲ ስፖርት ናይ ዝለዓለ ስፖርት ዝነበረ ገዲፎም ሃዲሞም ሲ ክዛረበ ይክእልን ብዛዕባ እዚኦም ፅቡቅ ኣለኻ ፓወር ኦፍ ላይት ብጣዕሚ ኣድኒቐካ ምክንያቱ እንታይ መስለካ እንዳተመላለኣኻ ነቲ ነገር ኣይወዳእን ዘሎ ፓወር ይመስለኒ ድሓን ፈሊጠ ኣለኹ ድሓን ኣነ ግን ፕሮሚስ እንታይ ከዓ ትበልኩም ደሊ ናይ ኣማንኤል ኣልኣዛር ኣበይ ሃገር ከም ዘሎ ሎ ምሸት ፍናን ሃይቴልካኒ ኣድ ተጌርካኒ ኣብ እንታይ ሽሙ ክነግረካ ክእል እየ ግን እዚኣ ፓወር ኦፍ ላይት ዝበላ ብጣዕሚ ፅብቕቲ እያ ጅግና ብፍላይ ናይ ዘረጋብር ህዝቢ ኤርትራ ትማላ ጣቂዕሉ እዩ ከም ዝመስለኒ እውን ኣብ ሩስያ እዩ ነይሩ ስለንቲ ውድድር ህግደፍ ብስርዓት ህግደፍ ተጨውዩ ዘሎ ካልእ እውን ብዙሕ ሓበሬታ ሒዘ ክመፃካ ፍናን ብመደብ እንታይ ተፈፂሙ ኣብ ስፖርት ናይ ኤርትራ መን እዮም ዞም ክልተ እውን ፅፁይ ሓበሬታ ሒዘ ክመፅ ኣብ ካልኣይ ግዜ ግን ኣድበለኒ ኢኻ ንራኸብ ውሽጢ ክምላእ ፅቡቅ ክምላእ እሞ ዕድል ክበኩም እንዳተመላላእካ ኢኹም ትልወፅ ፀንዕኹም ሕጂ ካብቲ ሞያኦም ከይወፁ ከሎ እውን ብዓይነቲ ሞያኦም ተራእዮሞ ብዓይኒ ስፖርት ተሪኦሞ ነቲ ናይ ሃገርና
ቡኮ ብዙሕ ነገር ክዛረቡ ዝግብኦም ንኣብነት ኣብ ኤርትራ ሲ ኣየነይቲ ስታድዮም ኣለያን ንመንእሰያትና ክትፃወት ትኽእል ኩሎም ከምዚ ክትንትንዎ ፀንሑ ናይ በዓል ዳንኤል ናይ በዓል ዝግርማይ ኣትሌቲክስ ማራቶን 42 ኪሎ ሜትር ዝብል ነበረ ብዙሓት ሰባት ሓደ ሰብ ቅልቅል ምስ በለ እቲ ስርዓት ሃብታምን ምሁርን ስለ ዘይፈቱ እንታይ እዮም ኢንካም ክረክብ እንተደኣ ጀሚሩ ጠዋልዮም ስም ናይቲ ሃገር እንተደኣ ከፀውዕ እንተጀሚሩ ኣባ ከሎ እዩ ዝምንቅሶ ምክንያቱ ገንዘብ ይእክብ ኣሎ ፀላዊ ኸውን ኣሎ ተባሂሉ ክድቆስ ክኽእል ኣሎ ከምቲ ኩሉ ፀረ ካልእ ከምኡ ክኸውን ኣሎ ስለዚ ብሰዓት እዚ ከም ኣካል ህዝቢ ኤርትራ ተሰዲዶም ናይ ብሓቂ እንተደኣ ኮይኖም ህዝቢ ኤርትራ ዘሎ ስትወሽን ክሕዝኖም ይግባእ ነይሩ ስለዚ ወትካቦ እንተደኣ 2013 ንዝክር እንተደኣ ኮይና 360 ዜጋታትና ክጥሕሉ ከለዉ ኣብዛ ሰዓት እዚ ኣነ ይፃውትነ ክንዲዚ ሰባት እንዳረኣ ኮይሉ ናብ ኣሜሪካ ኢዱ ዝሃበ ሄለን መለስ ግን ነቲ ናይ ሬሳታትና ግን ዘይርሳዕ ፀሊም ታሪካ ቀፂላቶ ማለት እዩ ስለዚ ሰብን እንስሳን ክንፈሊ ንኽእልና ማለት እዩ እዞም ሰባት እዚኦም ከዓ ከምኡ ኢልካ ምምፃኻ ናብዚ ሰብ ክፈጦም ክኽእል ኣለዎ ልክዕዩ ብኡ ይስርሑ ሞያኦም እዩ ይስርሑ ፀገም ዝበሃል ይብሉ ሞያኦም ኣብኡ ይኮነን እንተኾነ ግን ገደብ ዘይብሉ ገደብ ክገብርሉ የብሎምን ብዛዕባ እቲ ናይ ሃገርና ክንገብሮ ዝገብሩ ብዛዕባ ናይ ስታድዮም ምህናፅ ብዛዕባ እቲ ናይ ኣብ መንጎ ኣብ ስፖርተኛታት ቅልቅል ኢሎም እሞ ልክዕ ከም ሓውለይ ተውልዕ ጥፊ ኢሎም ከም በዓል ዳንኤል ከም በዓል ኩሎም መታ ብዝኾነን ኣብ ሙለን ከተማታት ኤርትራ ስፖርት ነይሩ እዩ ኣብ ሙለን ዳርጋ ብዝበዝሐ ባፅዕ ሰንዓፈ መንደፈራ ደቂ ምሓረ ዘይተኣድነ ከመይ ዝበለ ስፖርት ነይሩ ስለዚ ኣብዚ ሰዓት እንተዳሪኻዮ ቁልቁል ኣፍኡ ተደፊዩ ስለዚ ሰባት እዚኦም ናብ ከምዚ ክመፅእ ዝኽእል ክዛረብሉ እዩ ዝግብኦም ነይሩ በታ ሞያና ንዛረብ ዘለና ግደፎም ናይ ካልእ ቀሺ ካብቲ ናይ ሕልውንኦ ከብሊሉ ጋዜጠኛ ካብ ሕልውንኦ ከብሊሉ ኩሉ እዩ ካብ ሕልውንኦ ዝግብኦ ስለዚ በዘን ክልተ ነገረን ቁፅሪ ሓደ ምስቲ ስርዓት ኢድን ጓንትን ወይ ኣለዎም ወይ ድማ ክልተ ብከብዶም ዝተዓሰቡ እዮም ስለዚ ፅቡቅ ኢኻ ዘለካ እዞም ለንበብና እዚኦም ጋዜጠኛ እዮም ስፖርቶም እዚኦም ይብለካ ብዛዕባ ናይ ሃገሮም ብዛዕባ ስደቶም ይቀኒለይ ክትሕግዘን ፅናሕ ኣይትውረድ ባወር ፅናሕ ሞ ፓወር ክልተ ነገር ከዓ ርኢና ኣለና ሓደ እንድሕር ሪኢኻ ኮንካ ሕጂ ናብ ፍራንሳ መፂኡ ኣሎ ኣሰልጣኒ ኮይኑ መን እዮም ዝብልዎ ነይሮም ሙሴ ገለ ዝብልዎ ነበሩ ወዲ ማለት እዩ እንድሕር ሪኢኻዮ ኩሉ ግዜ ብዛዕባ ቢንዮም ክሓቶም ከሎ እዚ መሽሙ እንታይ እዩ ዝብል ንሓይልታት ምክልኻል ኤሪትራ ዶ ገለ መለዶ ገለ እዩ ዝብልኖ ሕጂ ፖለቲካ እንድሕር ስፖርት ፖለቲካ እንድሕር ዘይኮይኑ ተሓቲቱ ኣሎ ዝወዲ እዚ ኣሰልጣኒ ኮይኑ ከማን ሕጂ ንዚ ናይ ኦሎምፒክ መሪሑ ምስ ዮናስ ዘካርያስ መፂኡ ኣሎ ርአየ ኣለኹ ሕጂ እንታይ እዩ እዚ ኣባል ፓርቲ ናይቲ ህግደፍ ምዃኑ ክንፈልጥ ክንክእል ኣለና ማለት እዩ ሓደ ካልኣይ ኣቡኒ ቢንያም ግርማይ ማለት እዩ ኣብ ኣስመራ ማንኪና እንዳዘወረ እንከሎ እንታይ ኣድለ ስእሊ ናይ ኢሳያስ ምስ ቢንያም ግርማይ ኣፀጊዕኻ ኣብ ልዕሊ ማንኪና ምስቃል እንታይ ኣድለ ሪኢኻ ዶ ስእሊ ናይ ኢሳያስ ምስ ናይ ቢንያም ግርማይ ኣብኡ ከለኹ ዝትኸልካ ካህናት ተባሂሎም ንሕና ንሱ ኢሎም ስእሊ ናይ ኢሳያስ አንጠልጥሎም ዝኸዱ ኣለዉ ናይቶም ካህናት ካልእ ኣርእስቲ ድሓነ ይግደፎ ናይ ካህናት ካልእ ግዜ ከምዚ ተናቢብና ክንከይድ እንዲና ካልእ ግዜ ናይ ካህናት ካልእ ግዜ መፂና ክንገልፆ ኢና ምክንያቱ ናይ ካህናት ከዓ ርእሱ ዝኸኣለ ሸርሒ ስለ ዝኾነ ውዲት ስለ ዝኾነ ኣብ ርእሲ ህዝቢ ኤርትራ ንምንታይ እዮም ካህናት ከምኡ እዚኣ ግን ድሕር ሪኢኻ ኮንካ ብዛዕባ እዛ ናይ ካህናት ወይ ድማ ናይ መዘመራን ፅባሕ ዋላ እንድሕር ዳ ግዜ የድልየኩም ፅባሕ ከምዚ ሕጂ ሰዓት ማለት እዩ መዓንቲ እዚኦም ንዛረብ ናይዚ ካህናት እንታይ መስለካ ወላ ካብቲኦም ይፍቲ ዝበሃሉ ገለመለ ኣብቲ ኤሪትራ ዝነበሩ ናይ ኩሎም ስለ ዘላ ኣነ ብመፅናዕቲ ስለ ዘለኒ ኣስማቶምን ገለመለን ስለ ዘለኒ ናቶም ክንዛረብ እዚኣ ግን ድሕር ሪኢናዮ ኮይና ኣቡኡ ንቢንያም ግርማይ ማንኪና ሒዙ ኣብ ኣስመራ ፌስታ እንዳተገብረ እንከሎ ስእሊ ናይ ኢሳያስን ናይ ቢንያምን ብሓንሳብ ነይሩ ንምንታይ ትፈልጡ ዲኹም ቢንያም እውን ሕጂ እኳ ኢሳያስ ክቐትሎ እዩ ክትፈልጡ ዘለኩም ህግደፍ ክቐትሎ እዩ ምክንያቱ ልዕሊ ኢሳያስ እንድሕር ንስኻ ኣብቲ ሃገር እንድሕር ትፍለጥ ኮንካ ንስኻ ልዕሊ ኢሳያስ ኣብቲ ሃገር እንድሕር ሽም ኣለካ ኮይኑ ቻው መቃብርካሲ እዚ ታሽሙካ ክተዳሉለካ እቲያ ሳንዱቅካ ክተዳሉለካ ሕጂ እንተሪኢኹሞም ኮንኩም ዞም በራዩ እንታይም ገይሮም ኣብ ኣስመራ ንኢሳያስ ትማላ خلفها
أولت أنيران متى تلكمو كابي متوتين تم تفلت عندها أبي ناي بوتين أبي عدل دك منين تفلت أنت داهم كاو خطبرنا نياتو الشيطان يرن جل متى تلكمو حواتنا يعني الشيطان بوتي كنا بدون هذا برازر زي خالي ارستا ولا عنتر تزلها ابزي مجمريا ابزي من زارب شعو دحر كستاين قبر مالتي دحر صقم يقولون حجي انتايو انا خبص اندي كل غزي كم تنابيب كان دحر كوينو انا اياهم نقليهم ابهم نقليهم اياهم اندي حجي نحنا دتي علامه مسرت علامه مصلا مخفاء زي كونه كم سرعات زي كونه اتحقي دغه وصيو نسرعات چالنج مغباري حقيدو برازر كما تيا نجر حجي ابزيا غداي زي اجين إساس ولك ملاخ إساس افورقي مسبينيام غرماي ابس مران متاي خرئته دليو ابسلي مانكينات عينكا اندي حرتا تيا ملاخ حنتيا حدا كوم عينت نجر اما خلاص مراخ غبر نيساس دقاس لزخلو عمنا سلغاون ابتو غونن يرات حزبون ريكاي مسو مشالكا كمز منفساو ابو تباهيلو سلازي غلص ابتو حزبا غنبر مانم ايرتراو خفلطا زلو حنت ነገር አላ ወላን ሰኻትኩም ዘመን እስያት መሰረት እምነትና ኢሳያስ አፈወርቂ ይዝባል ሕጂ መንፈሳው አቦና ህዝብ ኤሪትራ ተባሂሉ ዝተቀመጠ ውልቀ መላኺ ይዝመለኸዚ እቲ ሃይማኖት ገለመለ ዳሕራይ ክንዛረበሉ ስለዝኾና ካልእ ግዜ ሕጂ ብጻዕሪ ናይ ኢሳያስ ብጻዕሪ ናይ ውልቀ መላኺ ዝገበሮ ቢንያም ንዝዓወት እዚ ከም ዘመዝገበ እዚ ዓወት እዚ ከዓ ኒ ውልቀ መላኺ ኢሳያስ አፈወርቂ ከይተቀስካ ሳልኡ ከይበልካ ዝሕለፍ ስለ ዘይኮነ ተባሂሉ ንኢሳያስ ናይ ኢሳያስ ስእልን ናይ ቢንያምን ስእልን አርዮምና ኣብ ዓለም ንሕና ኣይረኣናን ናይዚን ኩለን ሃገራት ሻምፒዮን ሊግ ወስዳን ፕሪሚየር ሊግ አሎ ዋንጫ ዓለም አሎ ገለሎ ናይቲ ሃገረን ፕሬሲደንት ስእሊ ገይሮም كزورو ايرانايم ابي ارتراغن كوم تغيرو حقيدو ريخمو دخم نمتاي تغيرهم حجز ودون ازغابير يخدون نمبر اتي كغطمو زخيل نجر ردو نجري مالتي